ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 4 መጋቢት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ፣ ከምቲ ልሙድ ከኣ ብቐንዲ ኣርእስተ ዜና ፍልም። ባይቶ ዞባ ማእከል ኣብ ዘቃንዖ መበል 23 ስሩዕ ኣኼባ ትግባረ ዝተወጠነ መደባት ገምጊሙ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ጥዕና ንምስፋሕን ንምምዕባልን ይስራሕ ከም ዘሎ ተገሊጹ። ቅነ ምርኢት መጻሕፍትን ምህዞን ዞባ ዓንሰባ ንብሉጻት ብምሽላም ተዛዚሙ። ኣሜሪካ ንዩክሬን ክትገብሮ ዝጸንሐት ወተሃደራዊ ደገፍ ከም ዝወንዘፈቶ ኣፍሊጣ። ቻይና ኣብ ልዕሊ 15 ኩባንያታት ኣሜሪካ እገዳ ከም ዝወሰነት ሓቢራ። ኣብ ኢንዶኔዥያ ብሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ባይቶ ዞባ ማእከል ሎሚ ኣብ ኣስመራ ኣብ ዘቃንዖ መበል 23 ስሩዕ ኣኼባ ትግባረ ዝተወጠነ መደባት ገምጊሙ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ገረመስቀል ገረዝግሄር። ባይቶ ዞባ ማእከል መትከል ርእሰ ምርኮሳ ምስጢር ኩሉ ዓወታትና ብዝብል ቴማ ሎሚ 4 መጋቢት መበል 23 ስሩዕ ኣኼብኡ ኣቃኒዑ። ኣቦ መንበር ባይቶ ኣቶ ኣብርሃም ሰመረ ኣብ ዘስምዖ ቃል፣ ንኣገዳስነት ናይቲ ኣይረሳዕናዮን ብዝብል ቴማ ብምኽንያት መበል 50 ዓመት ህልቂት ጸላኢ ኣብ ልዕሊ ኣስመራን ከባቢኣን ዝተኻየደ ናይ ዝኽሪ መደብ ኣብ ምውርራስ ታሪኽ ብምጥቃስ፣ ነቲ መደብ ንምዕዋት ዝተራእየ ውህደት ብስም ባይቶ ኣመስጊኑ። ኣብቲ ኣጋጣሚ፣ ሽማግለታት ቁጠባዊ ልምዓት፣ ማሕበራዊ ኣገልግሎት፣ ባህልን ልምድን፣ ከምኡውን ሕግን ስርዓትን ካብ መበል 22 ኣኼባ ንነጀው ንዝዓመመኦ ንጥፈታት ዘብርህ ዝርዝራዊ ጸብጻባት ኣቕሪበን። ተሳተፍቲ ድሕሪ ዘካየድዎ ዘተ፣ ጽሬት ከተማ ዝድውን ተርእዮታት መውረርያ ክግበረሉ፣ ሕጽረት ኣገልግሎት ህዝባዊ መጓዓዝያ ፍታሕ ክናደየሉ፣ ዝተዓጽዋ ህዝባውያን ዓይኒ ምድሪ መሰረታዊ ጽገና ተገይሩለን ናብ ኣገልግሎት ንምምላሰን ክስራሕ፣ ኣብ እዋን ክራማት ዕልቕልቕ ዝፈጥር ምዕባስ ፋኛትራታት ድማ ፍታሕ ክናደየሉ ኣዘኻኺሮም። ሰራሕተኛ መንግስቲ ፈጺሙ ብሰዓቱ ኣብ ስርሑ ክርከብ ኣይክእልን ዘሎ። ምኽንያቱ እዚ ኸዓ መጓዓዝያ ሽግር እዩ። ካልኣይቲ ብዛዕባ እቲ ጽርግያ፣ ጽርግያ ክትሰርሕ ከለኻ ኣቐዲምካ ናይ ረሳሕን ጽሩይ ማይን ፍተሻ ክግበር ኣለዎ። ፋኛትራታት ብዕቡሱ ጽርግያ ትሰርሕ፣ ተመሊስካ ንዕኡ ንክትጉዕዝ ኣዝዩ ጸገም ይኸውን ኣሎ። ብሰንኪ እርጋን ቱቦታት ናይዚ እንዳ ማይ ክበጽሖ ዝግብኦ ማይ ኣይበጽሖን ኣሎ። ዝኾነ ምትዕርራይ ተገብረሉ ብዙሕ ቱቦታት ነዊሕ እዋን ዘይተመሓየሸ ስለ ዘሎ ይነትዕ ኣሎ። ማይ ከኣ ክረክብ ዝግብኦ ሰብ ኣይረክብን ኣሎ። ካልእ ኣብ ዞባና ዘለዋ ዓይኒ ምድሪ ነዊሕ እዋን ተዓጽየን ኣገልግሎት ዘይህባ ኣለዋ። ኣቓልቦ ክግበረለን። እዛ ከተማ ኣብ ግዜ ክራማት ኣብ ዕልቕልቕን ኣብ ካልእ ዘይተደለየ ሓደጋታትን ተውርድ ስለ ዘላ፣ ፋኛትራ ተዓቢሱ ገለ ገለ ሰብ ትካላት ብቸመንቶ ገይሮም ኣብዒጦም ዝዓጸውዎ እውን ኣሎ። ሕጂ ክፍተሽን ዝምልከቶ ኣካል ሓላፍነቱ ክዋጻእን ኣለዎ። እዚ ናይ 51 ናቕፋ ናይ ስፖርት ዝኽፈል ኣብ ዓድታት ብዘይ ረሲት ኣኽፍሉ ተባሂሉ። ረሲት ዘይተዳለወሉ ስለምንታይ ክፍሊት? እንድሕር ደኣ ረሲት ዘይዳሎ ኮይኑ ኸኣ ኣብ ኣክፈልትን ከፈልትን ምስሓብ ይፈጥር ኣሎ። ካብ ዝተፈቕደልካ ቦታ ወጻኢ ኣብ መናድቕ ምልጣፍ ክልኩል ምዃኑ ዝፍለጥ እዩ። ገለ ትካላት ግን ምቁጽጻር ዝገብራ ጥራይ ዘይኮነሲ ዳርጋ ተዓዘብቲ ኮይነን ኣለዋ። ንሳዕቤኑ ተረዲኤን ተሓታትነት በዘለዎ መንገዲ መዕገቲ ዝገብራሉ ስጉምቲ ንምንታይ እዩ ዘይውሰድ ዘሎ? ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ንመደባት 2025 ብዝምልከት ንባይቶ ኣብ ዝሃቦ መግለጺ፣ ንጥፈታት ምዕቃብ ማይን ሓመድን ብዝሓየለ ክድፍኣሉ፣ ብመስመር ዝዕደል ማይ ንምስፋሕ ምስራሕ፣ ከምኡውን ኣብ ሓሙሽተ ዓድታት ዲጋታት ንምህናጽ ዘድሊ ንጥፈታት ቅየሳን ምድላዋትን ምክያድ ገለ ካብቶም ንትግባረ ተበጋጊሶም ዘለዉ መደባት ምዃኖም ገሊጹ። ባይቶ ኣብ መወዳእታ እዋናዊ ሽግራት ህዝቢ ዝፈትሑ መደባት ቀዳምነት ክወሃቦም፣ ብቕዓት ትምህርቲ ንምምሕያሽ፣ ስጥመት ዝምድና ቤት ትምህርቲ፣ መማህራንን ወለድን ክድልድል፣ ምጽጋን ናይ ቅጥራን ጽርግያታት ክቕጽል፣ ትካላት ማሕበራዊ ኣገልግሎት ንምጽጋን ዘድሊ ጥረ ነገራት ድማ ክፍታሕ ዝብል ለበዋታት ኣሕሊፉ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ንተራ ኮምን ሓይልታት ምክልኻልን ኣብ ኣድማዕነት ትግባር ዝተወጠኑ መደባት ድሕሪ ምምጓስ፣ ኣብ 2025 ዝዕመም መደባት ንምስማር ንጡፍ ተሳትፎ ኣባላት ባይቶ ክዓዝዝ ጸዊዑ። ኣብ ዞባ ደቡብ ቀይሕ ባሕሪ ኣገልግሎት ጥዕና ንምስፋሕን ንምምዕባልን ዝካየድ ንጥፈታት ኣብዚ ዓመት እዚ ብዝለዓለ ከም ዝስርሓሉ ተገሊጹ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ጥዕና ምስፋሕን ምምዕባልን ብሓፈሻ፣ መደባት ክታበት፣ ሕርስን ኮም ዝመርሖ ሓበራዊ ጽሬት ምድፋዕን ድማ ብፍላይ ካብ ቀንዲ መደባት 2025 ከም ዝኾነ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ዓሊ ሓሎ ነዚ ዝገለጸ፣ እቲ ጨንፈር ብ1ን 2ን መጋቢት ኣብ ከተማ ዓሰብ ኣብ ዘቃንዖ ትግባረ መደባት 2024 ብምግምጋም ኣብ መደባት 2025 ዝዘተየሉ ኣኼባ እዩ። ኣብቲ ኣጋጣሚ ሓለፍቲ ትካል ጥዕና ኣብ ንኡስ ዞባታትን ሓለፍቲ ኣሃዱታትን ናይቲ ጨንፈርን ትግባረን ጽልዋን ዝተገበረ መደባትን ምስናይ ብልጫታቱን ድኻማቱን ብመልክዕ ጸብጻብ ኣቕሪቦም። በዚ መሰረት ብደረጃ ዞባ ልዕሊ 92,000 ተገልገልቲ ኣብ ትካላት ጥዕና ተመላሊሶም ደቂሶም ክሕከሙ እንከለዉ፣ ልዕሊ 200 ዓበይትን ንኣሽቱን መጥባሕቲ ከም እተኻየደ ተፈሊጡ። ኣብ ክንክን ኣደን ህጻንን ከምኡውን ኣገልግሎት ቅድሚ ሕርስን ድሕሪ ሕርስን ጽቡቕ ክትትል ከም ዘሎ ክጥቀስ ከሎ፣ ኣገልግሎት ሕርሲ ኣብ ትካላት ጥዕና ዝያዳ ንምዕባይ ድማ ገና ውሁድ ጻዕሪ ክቕጽል መዘኻኸሪ ቀሪቡ። ኣመሓዳሪ ዞባ ኣምባሳደር መሓመድ ስዒድ መንታይ ኣብ ዝሃቦ መዛዘሚ ቃል፣ ኣብ ኩሉ ጫፋት ናይቲ ዞባ ተዘርጊሖም ዘለዉ ሞያውያን ጥዕና ንዝህቦ ዘለዉ ኣገልግሎት ብምምጓስ፣ ዘይምጥርናፍ ዓድታት ኣብ ግምት ኣትዩ ኣጋር ሓካይም ብብዝሒ ናይ ምስልጣን መደብ ክስርሓሉ፣ ከምኡ እውን ምክትታልን ምክልኻልን ተርእዮ ስግረ ዶባዊ ሕማማት ብንቕሓት ክዕመም ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ኪሜራ ንኡስ ዞባ ማእከል ደንካልያ ብዓቕሚ ህዝቢ ዝተሰርሐት ነቑጣ ጥዕና ተመሪቓ ኣገልግሎት ትህብ ከም ዝጀመረት ወኪል ኤሪና ሓቢሩ። ክለባት ንባብን መሃዝነትን ነሰስን ብዝብል ቴማ ካብ 21 ለካቲት ጀሚሩ ኣብ ንኡስ ዞባታት ዓዲ ተከሌዛን ዒላ በርዕድ ሓጋዝን ከረንን ክካየድ ዝቐነየ ቅነ ምርኢት መጻሕፍትን ምህዞን ብ2 መጋቢት ንብሉጻት ሰናዕትን መሃዝትን ብምሽላም ተዛዚሙ። ሓላፊ ጨንፈር ሃማመተ ዞባ ዓንሰባ ኣቶ ኣዛዚ በረኸተኣብ ነቲ ኣብ ትምህርቲ ዘተኮረ ሰሚናራት መመረቕታ መጽሓፍን ንተምሃሮ ዝምልከት ጎስጓስን እውን ዘጠቓልል ቅነ ኣስታት 20,000 ከም እተዓዘብዎን ዝነኣድ ውህደት መሻርኽቲ ዝተራእየሉ ከም ዝነበረን ብምጥቃስ፣ ክብሪ ዋጋ መጻሕፍትን ዋሕዲ ናይ ኣካዳሚ መጻሕፍትን ኣብ መጻኢ ክእረም ዝግብኦ ከም ዝኾነ ሓቢሮም። ኣብ ምህዞን ሰንዓን ምስ ዝሓለፈ ብምንጽጻር ተሳታፍነት ብ22 ሚእታዊት፣ ፍርያት ድማ ብ11 ሚእታዊት ከም ዝዓበየ፣ ብጉጅለ ዘቕረበ መደባት ኣተባባዒ ምንባሩ፣ ተሳትፎ ንኡስ ዞባታት ግን ካብ ናይ ዓሚ ከም ዝትሕት ተሓቢሩ። ኣብ መወዳእታ፣ ኣብ ውድድር ምህዞን ሰንዓን ብሉጽ ስራሕ ዘቕረቡ ክሽለሙ እንከለዉ፣ ብደረጃ ሃገር ኣብ ዝግበር ውድድር ክሳተፉ ምዃኖም ተገሊጾም። ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ንባብ ኣብ ህይወትና ከም ባህሊ ንኽሰርጽ፣ ከምኡውን ምህዞን ሰንዓን ንኽምዕብል ቅነ ምርኢት መጻሕፍቲ ቀጻልነቱ ክወሓስ ብምዝኻር፣ ኣበርክቶ ኩሉ ክዓዝዝ ተላብዮም። መስርሕ ትግባረ ናይቲ ኣብ ወርሒ ነሓሰ 2017 ዓመተ ምህረት ብሚኒስትሪ ዞባዊ ምምሕዳር ተመሓይሹ ዝወጸ መቆጻጸሪ ስርዓት ክራይ ናይ ብሕቲ መንበሪ ኣባይቲ ዝግምግም ርክብ ብ28 ለካቲት ኣብ ከተማ ሰንዓፈ ተኻይዱ። ሓላፊ ኣሃዱ ክራይ ኣባይቲ ኣብ ንኡስ ዞባ ሰንዓፈ ኣቶ ዓሊ መሓመድ ሳልሕ ኣብ ዝሃቦ መግለጺ፣ እቲ ኣቐዲሙ ኣብ ድሌት ኣካረይቲ ተመርኪሱ ዝግበር ዝነበረ ውዕል ክራይ ጾር መነባብሮ ዜጋታት ዘኽብድ ምንባሩ ብምጥቃስ፣ ብሚኒስትሪ ዞባዊ ምምሕዳር ዝወጸ መምርሒ ግን ንኽልቲኡ ወገን ዘርብሕ ከምኡውን ግቡኣትን መሰላትን ዘደልድል ኮይኑ ስለ ዝተረኽበ፣ እቲ ጸገም ብተዛማዲ ፍታሕ ከም ዝረኸበ ኣረዲኡ። ዝምድና ኣካረይትን ተኻረይትን ኣብ ዝሓሸ ደረጃ ከም ዘሎ ጠቒሱ ከኣ፣ ተኻረይቲ ዝተተመነሎም ዋጋ ክራይ ኣብ እዋኑ ክኸፍሉ፣ ኣብ ዝተኻረይዎ መንበሪ ገዛ ድማ ካብ ሕጊ ወጻኢ ዝኾነ ንጥፈት ከይፍጽሙ፣ ከምኡውን ኣካረይቲ ንተኻረይቲ ናይ ዝኸፈሎ ክራይ ቅብሊት ክቖርጽሎምን ዝምልከቶም ግብሪ ኣብ እዋኑ ክኸፍሉን ኣዘኻኺሮም። ኣቶ ዓሊ ኣብ መወዳእታ መምርሒ ክራይ ኣባይቲ ካብ ዘፍቅዶ ሽዱሽተ መልቀቒ ነጥብታት ወጻኢ ኣካረይቲ ኣብ ልዕሊ ተኻረይቲ ጸቕጢ ምስ ዝገብሩ ቤት ጽሕፈት ክራይ ኣባይቲ ሕጋዊ ስጉምቲ ክወስድ ስልጣን ከም ዘለዎ ብምንጻር ኣካረይቲ ዝወስዶ ስጉምቲ ብመሰረት መምርሒ ክኸውን ኣተሓሳሲቦም። ተሳተፍቲ ብወገኖም ገና ውዕል ክራይ ዘይብሎም ኣካረይትን ተኻረይትን ክህልዉ ስለ ዝኽእሉ ዳህሳስ ክግበር፣ ኣብ መንጎ ተኻረይትን ኣካረይትን ውሽጣዊ ስምምዕ ክህሉ ስለ ዝኽእል ከኣ ክፍተሽን ዕቱብ ምክትታል ክካየድን ዝብል ርእይቶታት ኣቕሪቦም። ኣብ ንኡስ ዞባታት ሓጋዝን ሓመልማሎን ሙያዊ ብቕዓት መምህራን ክብ ንምባል ዝዓለመ ስልጠና ካብ 25 ክሳብ 28 ለካቲት ተዋሂቡ። ዕላማ ናይቲ ስልጠና ዝጸንሐ ድኽመታት ብምእላይ ብቕዓትን ደረጃን ትምህርቲ ብዓይነት ንምልዋጥን ንምሕያልን ብውህደት ንምስራሕ ከም ዝኾነ ተገሊጹ። ነቲ ስልጠና ዝሃበ ኣብ ጨንፈር ትምህርቲ ዞባ ዓንሰባ ሓላፊ ኣሃዱ ካልኣይ ደረጃ መምህር ተኽለሰንበት ዘርኣይ፣ ሰልጠንቲ ንዝቐሰምዎ ሜላ ንተምሃሮ ዘጓንፍ ጸገማት ብዝቐለለን ዝሓሸን ኣገባብ ኣመሃራ ከም ዝፋኾስ ኣብ ምግባር ክጥቀምሉ ተላብዩ። ሓላፊ ትምህርቲ ኣብተን ንኡስ ዞባታት ብወገኖም እቲ ስልጠና ብዓይነቱ ፍሉይን ኣገዳስን ከም ዝነበረ ብምጥቃስ፣ ሰልጠንቲ ኣብ ምርግጋጽ ብቕዓት ትምህርቲ እጃሞም ክጻወቱ ተላብዮም። ሃማደኤ ጨንፈር ዞባ ደቡባዊ ቀይሕ ባሕሪ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተፈላለየ ንጥፈታት ኣካይዱ። እቲ ንጥፈታት ምስቲ ዕለት ዝተኣሳሰር ውድድር ሓፈሻዊ ፍልጠት ኣብ መንጎ ተምሃሮን ካብ ምምሕዳራት ከባቢ ከተማ ዓሰብ ዝተዋጽኣ ደቂ ኣንስትዮን ከምኡውን ማእቶታዊ ንጥፈት ኣብ ቀንዲ ጎደናታትን ገማግምን ባሕሪ የጠቓልል። እዚ ከምዚ ኢሉ እንከሎ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ንምጽምባል ዝተፈላለየ መሰናድኦ ተዳልዩ ከም ዘሎ ካብቲ ቤት ጽሕፈት ዝተረኽበ ሓበሬታ የነጽር። ዝስዕብ ዜናታት ወጻኢ ዝኸበርኩም ተኸታተልትና፣ ንምክትታልኩም ከኣ ደጊመ ብኽብሪ ዕድመኩም። ኣሜሪካ ንዩክሬን ክትገብሮ ዝጸንሐት ወተሃደራዊ ደገፍ ከም ዘወንዘፈቶ ሎሚ 4 መጋቢት ኣፍሊጣ። እቲ ስጉምቲ ሒደት መዓልታት ካብቲ ፕሬዚደንት ዶናልድ ትራምፕ ኣብ ዋሽንግተን ምስ ፕሬዚደንት ዩክሬን ቮሎዲሚር ዘለንስኪ ዘካየዶ ውጽኢታዊ ዘይነበረ ዝርርብ እዩ ዝስዕብ ዘሎ። ላዕለዎት ሰብ መዚ ኣሜሪካ እዚ ተወሲዱ ዘሎ ስጉምቲ እዚ ፕሬዚደንት ዘለንስኪ 3 ዓመታት ኣቑጺሩ ንዘሎ ኲናት ሃገሩ ብዘተ ንምዕራፉ ክሰርሕ ቅሩብ ምስ ዝኸውን ጥራይ ከም ዝሰሓብ ሓቢሮም። ምምሕዳር ፕሬዚደንት ነበር ጆ ባይደን ኣብ ውሽጢ 3 ዓመታት ንዩክሬን ልዕሊ 350 ቢልዮን ዶላር ዝግመት ወተሃደራዊ ደገፍ ከም ዝለኣኸ ዝገልጽ ፕሬዚደንት ትራምፕ፣ ሃገሩ ነቲ ገንዘብ ኣብ ዕቑር ማዕድናት ዩክሬን እጃም ብምውናን ክትመልሶ ምዃና እዩ ዝሕብር ዘሎ። ይኹን እምበር፣ ፕሬዚደንት ዩክሬን ቮሎዲሚር ዘለንስኪ ኣብቲ ዛዕባ ክረዳዳእ ከም ዘይከኣለ እዮም ጸብጻባት ዝሕብሩ። ኣሜሪካን ሩስያን ኲናት ዩክሬን ብዘተ ንምዕራፍ ክሰርሓ ምዃነን ኣብ ዝሓለፈ ቀረባ መዓልታት ኣብ ዘካየድኦ ናይ ላዕለዎት ሰብ መዚ ርክብ ተረዳዲአን እየን። ብዘይካዚ፣ ዲፕሎማስያዊ ዝምድነን ናብ ንቡር ንምምላስ እውን ዝርርብ ጀሚረን ምህላወን ዝፍለጥ እዩ። ህዝባዊት ሪፓብሊክ ቻይና ኣብ ልዕሊ 15 ኩባንያታት ኣሜሪካ እገዳ ከም ዝወሰነት ኣፍሊጣ። እቲ ስጉምቲ ትካላት ሃገሩ ምስተን ኩባንያታት ንግዳዊ ንጥፈታት ከየካይዳ ዝኽልክል ምዃኑ ሚኒስትሪ ንግድ ቻይና ሓቢሩ ኣሎ። እዚ ሓድሽ እገዳ እዚ ኣሜሪካ ኣብ ልዕሊ እታው ፍርያት ቻይና ናይ 10 ሚእታዊት ወሰኽ ቀረጽ ድሕሪ ምውሳና ይስዕብ ስለ ዘሎ ናይ መልሰ ግብሪ ስጉምቲ ከም ዝኾነ እዩ ዝጥቀስ። ቻይና ናይቲ ዝተወሰነላ ወሰኽ ቀረጽ መልሰ ግብሪ ከም እትህብ ከተጠንቅቕ ምጽንሓ ዝፍለጥ እዩ። ኣሜሪካን ቻይናን ኣብ ሕድሕደን ክወስድኦ ብዝጸንሓ ተደጋጋሚ እገዳታት ንግዳዊ ዝምድነአን ብኣሉታ ከም ተጸልወ ጸብጻባት የረድኡ። ኣብ ኢንዶኔዥያ ብሓደጋታት ዕልቕልቕ ሰብኣውን ንዋታውን ክሳራ ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ተፈጥራዊ ሓደጋ ዛጊት 30 ሰባት ከም ዝሞቱ ዝገለጹ ሰብ መዚ እታ ሃገር፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ተኽእሎ ከም ዘሎ ኣሚቶም። ብዘይካዚ ብሰንኪ እቲ ዕልቕልቕ ልዕሊ 1000 ኣባይቲ ብምዕናዉ ኣሽሓት ሰባት ከም እተመዛበሉ እቶም ሰብ መዚ ሓቢሮም። መንግስቲ ኢንዶኔዥያ ብሰንኪ እቲ ሓደጋ ሕልፊ ካልእ ኣብ ዝተሃስየ ከተማ ጃካርታን ከባቢኣን ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኢንዶኔዥያ ብዕልቕልቕ፣ ምህማም መሬት፣ ምንቅጥቃጥ መሬትን ካልእ ባህርያዊ ሓደጋን ብተደጋጋሚ ካብ ዝጥቅዓ ሃገራት ኤስያ እያ። ኣህጉራዊ ዋዕላ ቴክኖሎጂ ተንቀሳቐሲ መራኸቢታት ካብ ትማሊ 3 መጋቢት ጀሚሩ ኣብ ስጳኛዊት ከተማ ባርሴሎና ይካየድ ኣሎ። ኣብዚ ክሳብ 6 መጋቢት ዝቕጽል ዋዕላ ልዕሊ 300 ናይ ቻይና ዝርከበን ኣስታት 2800 ኩባንያታት ፍርያተን ኣቕሪበን ኣለዋ። እቲ ዋዕላ ብቐንዱ ኣብ ምምዕባል ናይ ሓምሻይ ወለዶ መራኸቢታትን ሰብ ሰርሖ ብልሕን ዘተኮረ ምዃኑ ከኣ ክኢላታት ሓቢሮም። ኣብዚ ኣማኢት ኣሽሓት ተዓዘብቲ ዝሳተፍዎ ዘለዉ ዋዕላ ኣብ መንጎ ዝተፈላለያ ትካላት ናይ ቢልዮናት ዶላር ስምምዓት ክኽተም ትጽቢት ይግበር። ተንቀሳቓሲ ቴክኖሎጂ መራኸቢታት ኣብ ምድንፋዕ ቁጠባዊ ጽላት ዘለዎ ተራ ቀሊል ከም ዘይኮነ ዝጠቕሱ ጸብጻባት፣ ኣብ ዝሓለፈ ዓመት 5.8 ሚእታዊት ማለት 6.5 ትሪልዮን ዶላር ካብ ጃምላ ዓለማዊ እቶት ብመገዲ እቲ ቴክኖሎጂ ከም ዝተሰላሰለ ከኣ የረድኡ። እቲ ኣሃዝ ኣብ ዓመተ 2030 ናብ ልዕሊ 11 ትሪልዮን ዶላር ክብ ክብል ከም ዝኽእል ከኣ ክኢላታት ይእምቱ። ውድብ ኣፍረይቲ ነዳዲ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርኽቲ ሃገራትን ድሕሪ ዓመተ 2022 ንፈለማ እዋን መጠን ፍርያት ነዳዲ ንምውሳኽ ከም ተሰማምዓ ተቓሊሑ። ማዕከን ዜና ሮይተርስ ኣብ ዘውፅኦ ጸብጻብ፣ እተን ሃገራት ካብ ዝመጽእ ወርሒ ሚያዝያ ንመጠን ፍርያት መዓልታዊ ብ138,000 በርሚል ከዛይድኦ ከም ተረዳድኣ ኣፍሊጡ። እቲ ክትግበር ተመዲቡ ዘሎ ስማዊ መጠን ወሰኽ ነቲ ብደረጃ ዓለም ተኸሲቱ ዘሎ ናህሪ ዋጋ ነዳዲ ብኸፊል ከርግእ ከም ዝኽእል እዩ ዝሕበር ዘሎ። እዚ ምውሳኽ ፍርያት ነዳዲ ዝካየድ ዘሎ ኣሜሪካ ኣብ ልዕሊ ኢራን ብእተካይዶ ዘላ ጸቕጥን እገዳን ኣብ ዓለማዊ ቀረብ ነዳዲ ዋሕዲ ከጋጥም ከምኡውን ኣብ ዝቕጽሉ ዋርሕ ጠለብ ነዳዲ ክውስኽ ከም ዝኽእል ኣብ ዝግለጸሉ ዘሎ እዋን እዩ። ይኹን እምበር መንግስቲ ኢራን እገዳ ኣሜሪካ ምፍራይን ሰደድን ነዳዲ ሃገሩ ጽልዋ ከም ዘይህልዎ እዩ ዝገልጽ ዘሎ። ኣባላት ውድብ ኣፍረይትን ለኣኽትን ነዳዲ ማለት ኦፔክን መሻርክተንን ዋጋታት ንምትዕርራይ መጠን ፍርያትን ዕለታዊ ብ2.2 ሚልዮን በርሚል ከጉድላ ኣብ ወርሒ ሕዳር 2023 ከም ተሰማምዓ ጸብጻባት የረድኡ። እተን ሃገራት ነቲ ስምምዕ በብእዋኑ ከናውሕኦ ከም ጸንሓ ዝፍለጥ እዩ። ፕሬዚደንት ዶናልድ ትራምፕ ኣብ ልዕሊ እታዊ ፍርያት ካናዳን ሜክሲኮን ዝወሰኖ ናይ 25 ሚእታዊት ተወሳኺ ቀረጽ ካብ ሎሚ 4 መጋቢት ጀሚሩ ተግባራዊ ከም ዝኸውን ኣፍሊጡ። እዚ ወሰኽ ቀረጽ እዚ ክልቲኣተን ሃገራት ዘይሕጋዊ ምስጋር ስደተኛታት ናብ ኣሜሪካ ንምግታእ ዘካይዶ ቃልሲ ክሕይላ ንምግዳድ ዝዓለመ ምዃኑ ፕሬዚደንት ትራምፕ ገሊጹ። ፕሬዚደንት ትራምፕ ብተወሳኺ ኣብ ልዕሊ እታዊ ፍርያት ቻይና ኣብ ዝሓለፈ ወርሒ ዝወሰኖ ናይ 10 ሚእታዊት ተወሳኺ ቀረጽ ናብ 20 ሚእታዊት ክብ ከብሎ ምዃኑ ሓቢሩ ኣሎ። ሜክሲኮን ካናዳን ምምሕዳር ትራምፕ ኣብ ልዕሊአን ዝውስኖ ተወሳኺ ቀረጽ ተሪር መልሰ ግብሪ ከም ዝህባሉ እየን ከጠንቅቓ ጸኒሐን። እዚ ከምዚ ኢሉ እንከሎ መንግስቲ ቻይና ከም መልሰ ግብሪ ናይዚ ሓድሽ ወሰኽ ቀረጽ እዚ ምምሕዳር ዶናልድ ትራምፕ ኣብ ልዕሊ ዝተፈላለዩ እታዊ ፍርያት ሕርሻን መግብን ኣሜሪካ ካብ 10 ክሳብ 15 ሚእታዊት ተወሳኺ ቀረጽ ከም ዝውስን ኣፍሊጡ። መንግስቲ ሩስያ ኣብ ልዕሊ ሚኒስተር ጉዳያት ወጻኢ ዝርከቦም ትሽዓተ ዜጋታት ጃፓን እገዳ ከም ዝወሰነ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ኣብ ዘውፅኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ጃፓን ምስ ኩናት ዩክሬን ብዝተኣሳሰር ኣብ ልዕሊ ሃገሩ ዘጽንዓቶ እገዳ ከም ዝኾነ ከዓ ገሊጹ። እቲ እገዳ እቶም ዜጋታት ጃፓን ናብ ሃገሩ ከይኣትዉ ዝኽልክል ከም ዝኾነ እቲ ሚኒስትሪ ብተወሳኺ ሓቢሩ ኣሎ። ኣብ መወዳእታ ወርሒ ሓምለ 2024 እውን ሩስያ ኣብ ልዕሊ 13 ዜጋታት ጃፓን ተመሳሳሊ ስጉምቲ ወሲዳ ምንባራ ዝዝከር እዩ። ይቕረታ። ጃፓን ኣብ ጉዳይ ኩናት ዩክሬን ምስ ኣሜሪካን ኣውሮጳ ሕብረትን ተሻሪኻ ኣንጻር ሩስያ እገዳ ዘጠቓልል ተጻባኢ ስጉምቲ ክትወስድ ከም ዝጸንሐት ዝግለጽ እዩ። ብዘይካዚ ጃፓን ኩናት ዩክሬን ካብ ጅምር ንድሓር ዝተፈላለየ ወታደራዊ ንዋት ናብታ ሃገር ከም ዝለኣኸ ዝሕብሩ ጸብጻባት፣ ሩስያ ብወገና ንስጉምቲ ጃፓን ተመጣጣኒ ዝበለቶ መልሰ ግብሪ ከም ዝሃበትሉ ይጠቕሱ። ሃበኒ ወል፣ ሃበኒ። ወዲኤ። ኣብ ደቡባዊ ምዕራብ ጀርመን ኣብ ትርከብ ከተማ ማንሃይም ትማሊ 3 መጋቢት መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ ክልተ ሰባት ክሞቱ እንከለዉ፣ ህሱያት ዝርከብዎም ሓያሎ ከም ዝቖሰሉ ወዲ 40 ዓመት መንእሰይ ኣብ ትሕቲ ቀይዲ ኣትዩ ከም ዘሎ ከኣ ኣዘዝቲ ፖሊስ ሓቢሮም። እቲ ጥርጡር ነቲ መጥቃዕቲ ዝደረኾ ምኽንያት ንምንጻር መርመራ ይካየድ ከም ዘሎ ተሓቢሩ። ኣብ ከተማ ሙኒክ ጀርመን ብ13 ለካቲት ብዝተኻየደ ተመሳሳሊ መጥቃዕቲ ህጻናት ዝርከብዎም ብውሕዱ 28 ሰባት ከም ዝቖሰሉ ዝዝከር እዩ። ኣብ ዓበይቲ ሃገራት ኣውሮጳ ዝካየድ ሽበራዊ መጥቃዕቲ በብእዋኑ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ባይቶ ዞባ ማእከል ኣብ ዘቃንዖ መበል 23 ስሩዕ ኣኼባ ትግባረ ዝተወጠነ መደባት ገምጊሙ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ጥዕና ንምስፋሕን ንምምዕባልን ይስራሕ ከም ዘሎ ተገሊጹ። ቅነ ምርኢት መጻሕፍትን ምህዞን ዞባ ዓንሰባ ንብሉጻት ብምሽላም ተዛዚሙ። ኣሜሪካ ንዩክሬን ክትገብሮ ዝጸንሐት ወተሃደራዊ ደገፍ ከም ዝወንዘፈቶ ኣፍሊጣ። ቻይና ኣብ ልዕሊ 15 ኩባንያታት ኣሜሪካ እገዳ ከም ዝወሰነት ሓቢራ። ኣብ ኢንዶኔዥያ ብሓደጋታት ዕልቕልቕ ሰብኣውን ንዋታውን ክሳራ ወሪዱ። ክቡራትን ክቡራንን፣ ንሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።